نحاده زغودأكا ወይ ዝኸድዓካ ሰብ ክትህቦ ትኽእል ዝዓበየ መቕጻዕቲ እንታይ ምዃኑ ትፈልጥ ዶ? ጽቡቕ ጌርካሉ ብሕማቕ ንዝመልሰልካ ወይ ብዕምቆት ንዝጎድአካ ሰብ ሕነ ክትፈርዮ ሓሲብካ ትፈልጥ ዶ? እዚ ጌጋ እዩ። ኣብ ውሽጥኻ ቂም መሓዝ ማለት ንስኻ መርዚ እናሰተኻ እቲ ዝበደለካ ሰብ ክመውት ከም ምጽባይ እዩ። ንሓደ ከዳዕ ወይ ዝጎድአካ ሰብ ክትቆጽዐሉ ትኽእል ዝበለጸ መንገዲ ሕነ ምፍዳይ ዘይኮነስ ብዘይ ቃላት መሪር ጣዕሳ ክስምዖ ምግባር እዩ። ንሓደ ንዝጎድአካ ሰብ ክትቀጽዐሉ ወይ ክትስዕረሉ ትኽእል ዝበለጸ መንገዲ እዞም ዝስዕቡ 4 መንገድታት ብምጥቃም እዩ። ሰላም፣ እዚ ቻናል ስነ ልቦና እዩ። እዚ መደብ ዘሰናድልኩም ድማ ኣነ ሓፍትኩም ሊድያ እየ። ነዚ ቻናል ሓድሽቲ እንትኮንኩም ሰብስክራይብ ገሩ። ቀዳማይ፣ ምስቲ ሰብ ዘለኩም ርክብ ሙሉእ ብሙሉእ ምቁራጽ። ሓደ ትፎትዮ ዝኣመንካዮ ወይ ጽቡቕ ዝገበርካሉ ሰብ ምስ ዝኸድዐካ እቲ ቀዳማይ ኣብ ኣእምሮኻ ዝመጽእ ሕቶ ስለምንታይ ዝብል እዩ። ስለምንታይ ከምዚ ጌርካኒ እንታይ በዲለካ ኢልና መብርህ ክንደሊ ባህርያዊ ስምዒት ወዲ ሰብ እዩ። ግን ከምኡ ክንገብር ኣይግብአናን። ስለምንታይ? ምክንያቱ ሓደ ክጎድአኩም ዝኽኣለ ሰብ ሓቀኛን ዘዕግብን ምክንያት ክህበኩም ስነ ምግባራዊ ብቕዓት የብሉን። ምስኡ ምዝራብን ምምጓትን ተወሳኺ ሓሶት ክነግረኩም ብስምዒትኩም ክትጻወት ወይ ከዓ ንገዛ ርእስኩም ከም እትጠራጠሩ ክገብረኩም ጥራይ ዝኽእል። ስለዚ እቲ እንኮን ዝበለጸን መፍትሒ ርክብኩም ብዘይ ዝኾነ ቅድመ ኩነት ብኡ ንብኡ ምቁራጽ እዩ። ቁፅሪ ስልኮም ደምስሱ። ካብ ኩሉ ማሕበራዊ መራኸቢታት ብሙሉእ ኣርሕቕዎም። ዝኾነ ይኹን ብኣካል ይኹን ብተዘዋዋሪ ክትራኸብሉ ትኽእሉ ማዕጾታት ዕፀው። እዚ ስጉምቲ እዚ ብቐሊሉ ዝግበር ኣይኮነን። ንግዚኡ ክትግድኡ ከቢድ ናፍቆት ክስምዐኩም ይኽእል እዩ። እዚ ግን ልክዕ ከም ሓደ ዝመግል ዘሎ ቁስሊ ሓኪምካ ንምሕዋይ ዝግበር ቃንዛ እዩ። ንግዚኡ ይሓምም፣ ንሓዋሩ ግን ይሓዊ። ንሓደ ዝኸድዐኩም ሰብ ክትህብዎ ትኽእሉ ዝዓበየ መቕጻዕቲ ስቕታኹምን ካብ ህይወትኩም ብሙሉእ ምእላይን እዩ። ካልኣይ ዕድል ብምሃብ ክብረትኩም ኣይተውድቑ። ሰላመይ ካብ ህላወ ከይበልጥ ዝብል ሓያል መልእኽቲ ብተግባር ብምርሓ ኣርእይዎም። ካልኣይ፣ ይቕረ ኢልኩም ንፈጣሪ ምሕዳግ። መብዛሕትኡ ግዜ ይቕረ ክንብል ከለና ነቲ ዝበደለና ሰብ ጌግኡ ከም ዝረሳዕናሉ ወይ ካልኣይ ዕድል ዝሃብናይ ጌርና ኢና ንወስዶ። እዚ ግን ዓብይ ስነ ልቦናዊ ጌጋ እዩ። ይቕረ ማለት ንኻልኦት ሰባት ዘይኮነስ ንርእስኩም እትህብዎ ዝዓበየ ናይ ነፃነት ውህብቶ እዩ። ሓደ ሰብ ብከቢድ ክኸድዐኩም ከሎ ብዘይካት ዘስዕበልኩም ማህሰይቲ ልክዕ ከም መርዚ ኣብ ውሽጥኩም ቂምታ ቅርሕንትን ሕነ ምፍዳይ ስምዒት ይገርፈልኩም። እዚ ስምዒት እዚ ግን ነቲ ዝበደለኩም ሰብ ኣይጎድኦን እዩ። ብኣንጻሩ ንዓኹም ይድቃስ ዝኸልአኩምን ውሽጣዊ ሰላምኩም ዝዘርጎን። ኣብ ውሽጥኻ ቂም መሓዝ ንስኻ መርዚ እናሰተኻ እቲ ዝበደለካ ሰብ ክመውት ከም ምጽባይ እዩ። ስለዚ ነዚ መርዚ እዚ ካብ ውሽጥኩም ትፍእዎ። ይቕረ ክትብሉ ከለኹም ናብቲ ዝኸድዐኩም ሰብ ደው ኢልኩም ወይ መልእኽቲ ጽሒፍኩም ይቕረ ኢለካ ኣለኹ ክትብልዎ ፈጺሙ ኣየድልየኩምን እዩ። ይቕሬታኹም ኣብ ውሽጢ ልብኩም ዝፍጸም ስቕታ ዝዓሰሎ ውልቃዊ ምስርሕ እዩ። ይቕረ ምባል ማለት እቲ ዝገበርካኒ ጌጋ ቁኑዕ እዩ ነይሩ ማለት ዘይኮነስ እቲ ዝገበርካኒ በደል ኣብ ውሽጠይ ኮይኑ ንህይወተይ ክቆጻጸሮ ብኣኻ ክሳቐን ደጊም ኣይፈቅድን እየ ማለት እዩ። ነቲ ሰብ ብኣእምሮኹም ካብ ማእሰርቲ ካብ ሓሳብኩም ፍትሕዎ። ሕነ ንምፍዳይ ዝኾነ ይኹን ስርሒ ኣይተውፅእ። ግዜኹምን ጉልበትኩምን ኣይተጥፍኡ። እቲ ዝለዓለን ዘይጋገም ፍትሒ ኣብ ኢድ ፈጣሪ እዩ ዘሎ። ነቲ ዝበደለኩም ሰብን ነቲ ዘጋጥመኩም በደልን ንፈጣሪ ኣረኪብኩም ነብስኩም ካብ ከቢድ ጾር ኣገላግልዋ። ንፈጣሪ እዚ ሰብ እዚ ካብ ዓቕመይ ንላዕሊ በዲሉን እዩ ፍርዱ ንዓኻ ሂበካ ኣለኹ ኢልኩም ምስ ተሓድግሉ ኣብ ውሽጥኩም ዘይግለጽ ሰላምን ፍኹስናን ክስምዐኩም እዩ። እዚ ምግባርኩም ብመንፈሳዊ መንገዲ ነቲ ከዳዕ ሰብ ካብ ህይወትኩም ብሙሉእ ከም ዝደርበኹሞ ዘረጋግጽ ዓወት እዩ። ሳልሳይ፣ ርእስኩም ካብ ካልኦት ክሕደታት ምሕላው። ሓደ ብጣዕሚ ተኣምንዎ ሰብ ምስ ዝኸድዐኩም ወይ ዝጎድአኩም ኣብ ውሽጥኩም ዝፍጠር ቀዳማይ ስምዒት ደጊም ንማንም ኣይኣምንን እየ ወይ ጽቡቕ ምግባር ጌጋ እዩ ዝብል እዩ። እዚ ስነ ልቦናዊ ናይ መከላኸሊ ስምዒት እኳ እንተኾነ ንነዊሕ ግዜ ምስ ዝንሕዞ ግን ዝያዳ ዝጎድአና ንዓና እዩ። ልብኩም ብምዕፃውኩም ነቲ ዝኸድዐኩም ሰብ ኣይትቐጽዕዎን ኢኹም። የግዳስ ንነብስኩም ካብቶም ኣብ መጻኢ ክትረኽቦም ትኽእሉ ጽቡቓትን ሓቀኛታትን ሰባት ኢኹም እተግልልዋ ዘለኹም። ሓደ ሰብ ብሕማቕ ባህሪኡ ስለ ዝኸድዐኩም ንዓለም ብሙሉእ ብጸሊም መነጽር ኣይትረእይዋ። እቲ ዝተገበረልኩም ክሕደት ናይቲ ሰብ ሕማቕን ስነ ምግባራዊ ውድቀትን እምበር ናይቲ ንስኹም ዝገበርኩሎም ጽቡቕ ነገር ውፅኢት ኣይኮነን።
ስለዚ ብሰንኪ ሓደ ዘይረብሕ ሰብ ኢልኩም ነቲ ጽቡቕ መንነትኩም ርህራሄኹምን ቅንዕናኹምን ፈጺምኩም ኣይትቐይርዎ። እቲ ዝዓበየ ስዕረትካ እቲ ዝበደለካ ሰብ ንባህሪኻ ከም ዝቕይሮ ምስ ትፈቕደሉ እዩ። እቲ ኸዳዕ ሰብ መርዛም ስለ ዝኾነ ንስኻ እውን መርዛም ኣይትኹን። ጽቡቕነትካ ዓቅቦ። ጽቡቕ ሰብ ምዃን ማለት ግን ዓሻር ብቐሊሉ ዝሽወድ ምዃን ማለት ኣይኮነን። ካብቲ ዘጋጥመኩም መሪር ተመክሮ ክትመሃርዎ ዝግባእ ዝዓበየ ቁም ነገር ጥዑይ መስመር ምስማር እዩ። ልክዕ ከምቲ ሓደ ጽቡቕ ገዛ መርአይ ዝኸውን ጽቡቕ ኣትክልቲ ዘለዎ ግን ንኣራዊትን ንሰረቕትን ዝከላኸል ሓጡር ዘለዎ ልብኹም እውን ክፉት ይኹን ግን ድማ መስመር ይሃልዎ። ሰባት ንጽቡቕነትኩም ከም ድኻም ወሲዶም ክትጻወትሉ ኣይትፍቀዱ። ኣበይ እወ ኣበይ ድማ ኣይኮንን ከም ትብሉ ብግልጽ ፍለጡ። ሰባት ናብ ህይወትኩም ቅድሚ ምእታዎም ግዜ ወሲድኩም ባህሪኦም ኣጽንዑ። ራብዓይ ህይወትኩም ምጽባቕን ምምሕያሽን። ሓደ ሰብ ክጎድአኩም ወይ ካብ ህይወትኩም ክወጽእ ከሎ ኣብ ኣእምሮኡ ብዘይ በኣይ ህይወቱ ክጽልምት እዩ ወይ ክሳቐዩ ዝብል ትዕቢት ዝተሓወሰ ግምት ኣለዎ። ነዚ ግምት እዚ ንምፍራስን ነቲ ዘጋጠመኩም ስነ ልቦናዊ ማህሰይቲ ንምሕዋይን እትወስድዎ ዝዓበየ ስጉምቲ ብግብሪ ዕውት ምዃን እዩ። ነቶም ዝጎድኡኩም ሰባት ንምጉዳእ ስሞም ንምጥፋእ ወይ ሕነ ንምፍዳይ ኢልኩም ግዜኹም ኣይተጥፍኡ። እቲ ንዓቶም ብምሕሳብ እተጥፍእዎ ግዜን ጉልበትን መሊሱ ንዓኹም ይዝጎደኩም። ኣብ ክንድኡስ ነቲ ዝስምዐኩም ቃንዛ ጓህን ሕርቃንን መለወጢ ሞተር ብምግባር ነብስኹም ናብ ምህናፅ ቀይርዎ። ክትበኽዩን ስለምንታይ ከምኡ ጌርካን ኢልኩም ክትልሙንን መዓልትታት ኣይተባኽኑ። ኣብ ክንድኡ ብኣካላውን ብመንፈሳውን ዓርስኹም ኣማሓይሹ። ስፖርት ስርሑ፣ ጥዕናኹም ሓልዉ፣ ኣካላዊ ትርኢትኩም ኣጸብቑ፣ ሓድሽቲ ክእለታት ተምሃሩ። ኣብ ስራሕኩምን ትምህርትኩምን ብዝያዳ ኣተኩሩ። እቲ ዝበለጸ ሕነ ምፍዳይ ኣዝዩ ዕዉት ህይወት ምምራሕ እዩ። ህይወትኩም ብሓቂ ምስ ዝተጸብቕዎ እቲ ዝጎድአኩም ሰብ ሓደ መዓልቲ ብዛዕባኹም ክሰምዕ ወይ ብማሕበራዊ መራኸቢታት ክርኤኩም ከሎ ነቲ ገዲፍዎ ዝኸደ ዝተሰበረን ዝተጎድአን ሰብ ኣይኮነን ዝርኢ። ብኣንጻሩ ሓደ ሓድሽ ርእሰ ምትእምማን ዝመልኦ ብሓቂ ሕጉስ ዝኾነ ሰብ እዩ ክርኢ። እዚ ትርኢት እዚ ብዘይ ዝኾነ ቃል ካብ ህይወተይ ብምውፃእኻ ከመይ ዝበለ ጽቡቕ ዕድል ረኺበ ዝብል ዓው ዝበለ መልእኽቲ የመሓላልፍ። ነቲ ከዳዕ ሰብ ዘይሃስስ ናይ ጣዕሳ ስምዒት ከሕድረሉ ከሎ ንዓኹም ግን ዝለዓለ ናይ ውሽጢ ሓጎስን ርእሰ ዕግበትን ይህበኩም። ንሎሚ ዘዳለኽልኩም መደብ እዚ ይመስል። እዛ ቪድዮ ጠቓሚት ኮይና እንተረኺብኩማ ላይክ ትገብሩ ኣይትረስዑ። ንቐጻሊ ተመሳሳሊ ትሕዝቶታት ንምክትሳል ድማ ሰብስክራይብ ብምግባር ስድራ ቤትናኹኑ። ዝኾነ ርእይቶ ወይ ሕቶ እንተልይኩም ኣብ ኮሜንት ሴክሽን ጻሓፉለይ። ኣብ ዝቐጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ።